ሰላም፣ ከመይ ትኾኑ? ሮቤል እየ። ሎማዓንቲ እውን ከምቲ ልሙድ ናይ ኮምፒውተር ቱቶርያል ሒዘልኩም ቀሪበ ኣለኹ፣ ብትግርኛ ቱቶርያል ማለት እዩ። ናይ ሎማዓንቲ ቱቶርያል ዝኸውን ከመይ ጌርና ቪድዮ ካብ ዩቲዩብ ይኹን ካብ ካልኦት ዝተፈላለዩ ሶፍትዌራት እውን ዳውንሎድ ክንገብር ንኽእል ዝብል እዩ ማለት እዩ ከርእየኩም። ሕዚ ኣብዚ ሕዚ ንሪኦ ማለት እዩ IDM ዝበሃል ሶፍትዌር ወይ ድማ ኢንተርኔት ዳውንሎድ ማናጀር ዳውንሎድ ክንገብር ተኮይንና ክሕግዘና ዝኽእል ሶፍትዌር እዩ። ከመይ ጌርና ንፅዕኖ ዝብል እዩ ከርእየኩም። መጀመርታ እቲ ሶፍትዌር ንሱ ኣብ ጌት ኢንቱ PC ከድኩም ክትረኽቡ ትኽእሉ ኢኹም፣ ወይ ድማ ኣብ ጉግል ከድኩም ዳውንሎድ IDM ኢልኩም ክትረኽብዎ ትኽእሉ ኢኹም ብቐሊሉ። ሕጂ ዘርእየኩም ግን ከመይ ጌርና ክንፅዕኖ ዝብል እዩ። እሺ፣ ኣነ ሕዚ እቲ ፋይል ንሱ ስለ ዘለኒ ኣፕሊኬሽን ንሳ ንደልያ እሞ፣ ሕጂ እንድሕር ኣብ ኮምፕረስድ ፋይል ተኮይኑ ኮምፕረስ ንኸይኸውን ክንገብሮ ኣለና። እሺ፣ IDM፣ ኣይዲማን ዝብል ኣለና ኣብዚ ሕዚ። ዳብል ክሊክ ግበሩ ወይ ድማ ራይት ክሊክ ኢልኩም ኦፕን ኢኹም። ፐርሚሽን ይሓትት እዩ፣ የስ ትብልዎ። ኢኒሻላይዝ እንዳገበረ እዩ። ካብኡ መማረፂ መፂ፣ ኔክስት። ሕጂ ከዓ ኣክሴፕት ኣግሪመንት፣ ሕጂ ስምምዕነት ኢኹም ትብል። ስለዚ ኔክስት፣ ኣክሴፕት ተዘይልኩሞ ኣየሕልፈኩምን እዩ። ኔክስት፣ ሕጂ እውን መሊስኩም ኔክስት። እንዳፀዓነ እዩ። ዝተወሰነ ግዜ ብቻ ትዕግስቲ ግበሩ፣ ካብኡ ፍኒሽ በልዎ ማለት እዩ። እሺ፣ ካብኡ IDM እቲ ናተይ ሕጂ ተፃዒኑ ኣብዚ ኣላ። ክኸፍቶ እየ። ክሓትት ኣለኹ ግን ሕጂ ኢንተግሬሽን ምስ ፋየርፎክስ እንድሕር ትጥቀሙ ኮንኩም ከምዚ ዓይነት መልእኽቲ ከርእየኩም ኣለዎ። IDM has been successfully integrated into Mozilla Firefox። ስለዚ ሪስታርት ግበርዎ ይብል ኣሎ፣ ኦኬ ትብልዎ ማለት እዩ። ስለዚ ሞዚላ እንድሕር ትጥቀሙ ኮንኩም ባዕሉ የእትወኩም እዩ ማለት እዩ። ካብኡ ሪቡት ዝብል እውን መማረፂ የምፅእ እዩ። ተደሊኹም ሪቡት ግበርዎ፣ ተዘይኮይኑ ካንስል ትብልዋ ማለት እዩ። IDM ከፊትለይ ኣሎ፣ ፅዒነ ኣለኹ። ስለዚ ንበዝሒ እዚ ክትጥቀሙ እንተለኹም፣ ሞዚላ ፋየርፎክስ ክትጥቀሙ እንከለኹም ማለት እዩ፣ ብዘይ ምንም ገደብ ክትጥቀሙ ትኽእሉ ኢኹም ማለት እዩ። ካብኡ እንድሕር ረጅስተር ግበሩ እንዳለ እንድሕር ዘብሸኩም ኮይኑ፣ ኣብ ዝሓለፈ ቪድዮ ዝሰራሕክዎ ቱቶርያል ኣሎ፣ እቲ ረጅስተር ንሱ ከይሓተኩም ምግባር ትኽእሉ ኢኹም። ስለዚ ናይ ሎማዓንቲ ቱቶርያል እዚኣ ትመስል። እንድሕር ፈቲኹማ ኮንኩም ላይክ ግበሩ፣ ኣዕሩኽትኩም ክመሃሩላ እውን ሼር ግበርዋ ኢኹም፣ ኮመንት እውን ፀሓፉላ ኢኹም፣ ሳብስክራይብ ግበሩ። ሳብስክራይብ ክትገብሩ ተለኹም እታ ናይ ደወል ምልክት እውን ከዓ ከይትርስዑ። የቐንየለይ።